ኣንጻር ሕማም ኮሮና ቫይረስ ንምቅላስ ዝተፈላለዩ ግጥምታት ካብ ዝተፈላለዩ ቦታታት ብብዝሒ ይመጸና ኣሎ። ክቡራት ተዓዘብትና፣ በዚ ኣጋጣሚ ንኹሎም እትልእኹልና ዘለኹም ስነ ጥበበኛታት ምስጋናና እናገለጽና፣ ትስዕብ ትሕዝቶ ቅኔት ሞዛይክ ክትከውን እያ። ክቡራት ተዓዘብትና፣ ኣብ ቅኔት ሞዛይክ እዞም ዝስዕቡ ግጥምታት ንገለ ካብቶም ዝለኣኽኩሞም ኢና ኣቕሪብና ዘለና። ንምክትታልኩም ደጊመ ብኽብሪ ይዕድም። ሓካይምና ክቃለሱ ኣዒንቶም ከይበላ ክድን፣ ለበዳ ምስ መጸና ሞያውያን ዝፈታትን፣ እወ ትንፋስ ክመልሱ ቁራስ ከይቀመሱ፣ ውዕል ሕድር ንህይወት ክረድኡ ንሞት ክቃለሱ። ንስሌና ዶታ ኣይኮኑን ንስለ ስሌና፣ ንጠምት ንጽባሕ ንጠምት ኣርሒቕና፣ ነዛ ቁሩብ እዋን ነዛ መዓልታት፣ ዘይትኣክል ኣዋርሕ ዘይኮነት ዓመታት። ሓገዝና እዩ ዘድልዮም ምትግባር ዘዝበሉና፣ ጥራይ ጽፍፍ ጽሩይ ኣደብ ኣብ ቤትና። ኣይነግድዓዮ ኣይነፍርሶ ድፍዖም፣ ንስሌና እንድዮም ዘለዉ ተደፊኦም። ካብትን ናብትን ክንብል መታን ከይንልፍደድ፣ ኢሎም እዮም ኣብ ገዛኹም ግበሩ ኣደብ። ሰብ ኒሕ ንኹን ንበሎም ብኣና ቅሰኑ፣ ንሶም እኳ ዘለውዎ ድፍእ ንዓና ከድሕኑ። ባህልኦም ዘጽንዑ ውፉያት ብእውነት፣ ህይወት ዝቐደሙ ናይ ሞያውያን ኣብነት። ማዕድኦም ንስምዓዮ ናይ ምሁራት ማዕዳ፣ መታን ጽርግፍ ክብለልና እዚ ሕሱም ለበዳ። ኣይሓመቕናን እኮ መኪትናዮ ኢና ብእውነት፣ ግን ገለ ብዘይ ሓላፍነታውያን ኣብ ዓወትና ከይትብለና ሸተት፣ ከይትብለና ሸተት። ፈታኒ እዩ እዚ ግዜ፣ ዘድልዮ ምፍቓር ምስናይ፣ ጎረባብትና ንርኣዮም ዘይብሎም ከይከውን እኽለ ማይ። ንጽናዕ፣ ንስማዕ፣ ነተግብር፣ መታን ጽባሕ ብሓባር ክንነብር። ፈታኒ እዚ እዋን ተግባርና ዘለለየ፣ ምልፍዳድ ጀሚሩ ኣሎ እንከይፈላለየ። መቕርብ ቤተሰብ ከይፈለና ንኹሉ፣ ዘለና ንካፈል ንፈትሽ ዝሰኣነ ከይህሉ። ሓወይ ሓፍተይ ምባል ሕጂ እያ እዋና፣ መታን ከይነቐይሞ ፈጣሪና።